ኩልኹም ከዓ ደሓን መጻእኩም። ቤት እግዚኣብሔር ዘሐጉስ እዩ። ኣሜን። ሕጉስ ተሎ እንታይ ይግበር? ኣሜን፣ ኣሜን። ናይ ጎይታ ምዃንና ኩሉ ግዜ ከሐጉሰና ይግባእ እዩ። ኣብ ዓለም ካብ ዘለዉ ሕጉሳት ሰባት መን እዮም ተተባሂሉ እንተዝሕተት፣ እቲ ትኽክለኛ መልሱ ኣይመስለንን ሃብታማት፣ ኣይመስለንን ጥዕና ዝበዝሓሎም። ሕጉሳት ኣብዛ ምድሪ ክኾኑ ዝግብኦም ሲ ተስፋ ዘለዎም ሰባት እዮም። ኣብ ዓለም ተስፋ ዘለዎም ሰባት ከዓ ዘይናወፅ ተስፋ፣ መልህቕ ዝኾነ ተስፋ። እዚ ተስፋ እዚ ኣዝዩ ዘገርም ተስፋ እዩ፣ ርግፅ ዝኾነ ተስፋ እዩ። ይኸውን ዶ ይኸውን ተስፋ ገብር ትብሎ ነገር ኣይኮነን። እዚ ተስፋ እዚ ጭቡጥ ተስፋ። እዚ ሰብ ተስፍኡ ክውቃዕ ከሎ፣ ተስፍኡ ባይታ ክዘብጥ ከሎ፣ ተስፋ ዘይብሉ፣ ተስፋ ዝቆረፀ ሰብ ተሪእናዮ፣ ተስፍኡ ዝተፀንቀቐ ተስፋ ዘይብሉ ሰብ እንታይ እዩ ዝኸውን? ነዛ ገፁ ንምሕፃብ፣ ነዛ ርእሱ ንምምሻጥ፣ ካብ ዓራት ምትሳእ እኳ ይፅግሙ። ኩሉ ይፅልምቶ ማለት እዩ። ተስፋ ዓቢ ነገር እዩ ማለት እዩ። ተስፋ ዘለዎም ሰባት ከዓ ንሕና ኢና። እቲ ተስፋና ዘላለማዊ ተስፋ እዩ። ኣብ ምድሪ ዝውዳእ ተስፋ ኣይኮነን። ተስፋ ዘለዎም ሰባት ከዓ ኩሉ ግዜ ሕጉሳት ክኾኑ ይግባእ። ተስፋ ኣለና። ኣሜን። ኣብዚ ምድሪ ጥራይ ኣይኮነን ናብራና፣ ኣቱም ኣሕዋተይ። ኣብዚ ምድሪ እዚ ጥራይ ኣይኮነን። ኣብዚ ኣይውዳእን እዩ ህይወትና። ዘላለማዊ ተስፋ ኣሎና። ዘለኣለማዊ፣ ኣታ እሰቆርና እስኪ እቶ። ዘለኣለማዊ ተስፋ ዘሎና ሰባት ኢና። ነገራት ይጸልምት፣ ምድሪ ከም ኣፍ ዕንቁ ጽልም ትበል። ማዕበል ይህመም ይዕፈር፣ እቶን ይንደድ፣ 10 ዕጽፊ ይኹን። ንሕናስ ተስፋ ዘሎና ሰባት ኢና። ነገራት ይገላበጥ፣ ምድሪ ትጽበብ። ኣይንበክን፣ ኣይንኾርን፣ ኣይነጉረምርምን። ተስፋ ዘሎና ሰባት ንሕጎስ። ሎሚ ንሕጎስ፣ ጽባሕ ንሕጎስ፣ ንዘላለም ንሕጎስ። ምስ ኩነታት ተተሓሓዘ ኣይኮነን ሓጎስ። ተስፋ ኣሎና። ዘላለማዊ ጎይታ ምእንታና ዝሞተ፣ ኣብ ሰማይ ኣብ ቅድሚ ኣምላኽ ዝረኣየና ዘሎ ኢየሱስ ተስፋና፣ ተስፋ ክብሪ ኣሎና። እዚ ተስፋ ስለ ዘሎና ፍሽኽታ ኣብቲ ገጽናስ ኩሉ ግዜ ክኸውን ኣለዎ። ፍሽኽ ክንብል ኣሎና። ኣሜን። ሕጉሳት ሰባት ኣብቲ ገጾም እንታይ ይኸውን እዩ? ፍሽኽታ ኣሎ። ሓጎስ ከዓ እንታይ ይኸውን? ይመሓላለፍ እዩ። ኣታ ነቲ ጥቓኹም ዘሎ ተሓጒስካ ዶ ኣለኻ እስኪ በሎ። ተስፋ ዘሎካ ሰብ እኮ ኢኻ በሎ። ተስፋ ኣሎና። ኣብዚ ምድሪ እኮ ብዙሕ ተስፋ ዝቆርጽ ኣሎ። ብዙሕ ተስፋ ዝቆርጽ የለን ድዩ? ስራሕ ደሊኻ፣ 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 ስራሕ ምስ ኣበየካ እንታይ ትገብር? እንታይ ኢኻ ትብል? ሕጂስ ተስፋ ቆሪጸ። እ? ገለ ነገር ግሪን ካርድ ክትረክብ ኮለል፣ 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 ኮለል ትብል፣ ደሓር እንታይ ትብል? ተስፋ ቆሪጸ። ብዙሕ ተስፋ ዝቆርጽ ኣብ ዓለም ኣሎ። ኣቤት ናይ ጎይታ ተስፋ ግን መልህቕ። ተስፋ ቆሪጸ ዘየብለካ ኩሉ ግዜ በዓል ተስፋ። እታ ተስፋ ከዓ ኣይትሕፍርን እያ። ዘይትሕፍር ተስፋ፣ ዘላለማዊ ተስፋ። ሃሌሉያ። ተሓጎሱ፣ ብጎይታ ተሓጎሱ፣ በቲ ተስፋ ክብሪ ተሓጎሱ። ነገር እንተጸበበ ተሓጎሱ። ተስፋ ኣለና፣ ተስፋ ኣምላኽ ኣሎና። ኣምላኽ ክብሪ ምሳና ኣሎ። እግዚኣብሔር ይባረክ። ኣሜን፣ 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 ኣሜን። እዋ ንኸንቱ ሞተን ጎይታ፣ ጎይታ ንኸንቱ ደሙ ኣየፍሰሰን። ንኸንቱ ኣብ መስቀል ኣይተንጠልጠለን። ሓዲግ ሰማይ ሓዲግ ምድሪ ኣይኮነን። ንኸንቱ ጎይታ ጸማእኩ ኣይበለን። ንኸንቱ ጎይታ ኣቦይ ንምንታይ ሓደግካኒ ኣይበለን። ንኸንቱ መርገምና ኣይወሰደን። ንኸንቱ ኣይኮነን። ተስፋ ክብሪ የሱስ። ተስፋ ዘይብልና ተስፋ ምእንቲ ክህልወና እዩ። ህይወት ዘይነበረና ህይወት ምእንቲ ክህልወና እዩ። ዘየቋርጽ ተስፋ ክህልወና እግዚኣብሔር ብወዱ ብየሱስ ክርስቶስ ተስፋ ሂቡና እዩ። ጴጥሮስ ከምኡ እንዲሉ፣ እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ፣ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ብኣኣ እታ ክብርትን ዓባይን ተስፋ ዝረኸብና። እንታይ እንታይ? ክብርትን፣ ኣታ እታ በልዋ፣ እታ ክብርትን ተስፋ፣ ኣታ ዘይረኸበ ኣሎ ኣብዚ መንጎ? እዛ ተስፋ እዚኣ ዘይረኸባ ተሎ ሎሚ ክረኽባ ክእል እየ፣ ቀላል እያ። ግና እዛ ክብርትን ዓባይን ተስፋ ዝረኸብና ስለ ዝኾንና፣ ኣብዛ ምድሪ እዚኣ ተሓጒስና ባህ ኢሉና ክንነብር ይግብኣና እዩ። ኣምላኽ ይመስገን። ናይ ጳውሎስ ታሪኽ ክርኢ ከለኹሲ፣ ምናልባት እቶም ምስኡ ዝነበሩስ ከምቲ ናይ ኣግሪጳ ኣብ ሮም ዝነበረ ንጉስ፣ ኣንታ ጳውሎስ፣ ሎምስ እቲ ብዙሕ ትምህርትኻስ ናብ ምንታይ ገይሩካ እዩ? ናብ ጽላለ ኣድሂቡልካ እዩ ኢልዎ። ተጸሊልካ ኢኻ ኢልዎ። ከምኡ እዩ ዝመስል። ጳውሎስ ሓደ ግዜ ሲ ኩሉ እቲ ከባቢኡ ጽልምት ኢሉ፣ ዝናም እዩ፣ ሸምበባ እዩ፣ ማዕበል እዩ፣ ኣብ ባሕሪ እዩ። ለይትን መዓልትን፣ ለይትን መዓልትን ጸሓይ ከይረኣየ። እታ ተሰቒሎማ ዝነበሩ መርከብ ከኣ እንታይ ክትከውን ጀሚራ? ክትስበር። እታ ተሰኪማቶም ዘላ ማእከል ባሕሪ መርከብ ከኣ ክትስበር ጀሚራስ፣ ኣቱም ኣሕዋተይ ኣይትጨነቑ ኢልዎም። ኩሉ ማዕበል ከሎስ ሰለስተ መዓልቲ ጌርኩም ከይበላዕኩም ጥሜት ተወዲእኩም እሞ ንዑ እስኪ ሓንሳብ ምሳሕ ንብላዕ፣ መኣዲ ንቑረስ እስኪ ብሓንሳብ ኢልና ኢሎም። ኣግሪጳ ዝበሎ ደጊሞሞ ክኾኑ እዮም። ኣታ እንታይ ዓይነት ጽሉል እዩ ማእከልና ዘሎ ኢሎም ይኾኑ። ጽሉል ሰብ ሒዝና ንኸይድ ኣለና። ኣብኡ እንታይ ኢልዎም መስለኩም? ጎይታ ተዛሪቡኒ እዩ። ኣነ እቲ ጎይታ ዝበለኒ ከምቲ ዝበሎ ከም ዝገብሮ እኣምኖ እየ። እዚ ማዕበል ኣይኮነን፣ እዚ መከራ ኣይኮነን፣ እዚ ፈተና ኣይኮነን፣ እዚ ጸበባ ኣይኮነን። ኣነ ነቲ ተስፋ ዝሃበኒ የሱስ ከምቲ ዝበሎ ከም ዝገብሮ። ኩነታትካ ኣይትርአ፣ ከምቲ ዝበሎ ክገብሮ እዩ። ከም ኣፍ ዑንቂ ትጽበብ ናይ ዚሮ ሰዓት ትኹን፣ ንሱ ዝተዛረቦ ክገብሮ እዩ። ከም ዝገብሮ ኣነ ንዕኡ ኣምኖ እየ። ኣምኖ ኢና። ጎይታ ክብሪ። ጽብብ ኢላ ከላ ክንሕጎስ ከለና ሰባት ተጸሊልኩም ኢኹም ክብሉና እዮም። ኣፍ ሞት ቀሪባ ከላ ትስሕቁ ኣለኹም፣ እንታይ ደኣ ኾንኩም? ኣነ ጎይታ ከም ዝበለኒ ከም ዝገብሮ ይኣምኖ እየ። ተስፋ ዘሎኒ ሰብ እየ። ኣብ ምድሪ ዝነብር ሰብ ኣይኮንኩን፣ ኣብ ሰማይ ናይ ዘላለም ህይወት ዘሎኒ። ኣብ መንገዲ እየ ዘለኹ። ኣብ ቦታይ ገና ኣይበጻሕኩን፣ ተስፋይ ከኣ ዘተኣማምን። ክብሪ ንኣምላኽ። የሱስ ጎይታ እዩ። ኣሜን። ኣሜን። ኣሜን፣ ኣሜን፣ ኣሜን። ኣቱም ኣሕዋተይ፣ ኣቱም ኣሕዋተይ ስምዑ እሞ፣ ብጎይታ ዘይተሓጎሰ ሰብሲ ብምንታይ ይሕጎስ? ኣቱም ብጎይታ ዘይተሓጎስና ብመን ኢና ክንሕጎስ? ብመን? እስኪ ንገሩኒ። ካብ ብሩር ይበልጽ፣ ካብ ወርቂ ይበልጽ፣ ካብ ኣእላፋት፣ ካብቶም እኽሎምን ወይኖምን ምስ በዝሓሎም ዝሕጎሱ፣ ኣብሊጽካ ኣብ ልበይ ሓጎስ ኣንበርካ። ሃሌሉያ። ሃሌሉያ። ሎሚ ብጎይታ እንተዘይተሓጎስካ፣ ቁሩብ ቁሩብ ገለ ኮንካ ኣለኻ፣ ተመለስ። ተሓጎስ ጎይታ። ኢንጆይ ንግበሮ። ናይ ጎይታ ነገር ከሐጉሰና ኣለዎ። ከምኡ እኮ ኢሎም ንሰብ ፊልጲ፣ ኣቱም ሰብ ፊልጲ ብጎይታ እንታይ ኩኑ? ኣይሰማዕኩምን መስለኒ ዝብል ዘሎ እዩ ዝመስል። ደጊመ ተሓጎሱ። ብጎይታ ተሓጎሱ። ብኻልእ ኣይኮነን። ብጠፋእ ዘርኢ ተወለድናን እኮ። ካብ ዝጠፍእ ዘርኢ ኮንኩምን፣ ከም ብሓድሽ ተወለድኩም፣ ካብ ዘይጠፍእ ዘርኢ ተወሊድኩም። ኣሜን፣ ሃሌሉያ። ብጠፋእ ነገር ኣይኮንኩምን ተዓዲግኩም፣ ብብሩር ብወርቂ ተዓደግኩምን፣ ብናይ ዘላለም ኪዳን ዘለዎ ብደም ኣሜን፣ ሃሌሉያ። የሱስ ክርስቶስ ኢኹም ተዓዲግኩም። ደም ትጋ ዝተዓደገ ህዝቢ ዘይተሓጎሰ መን ይሕጎስ? ብደም ጎይታ ዝተዓደገ ህዝቢ ዘይተሓጎሰ መን ይሕጎስ? ርስቲ ዘለዎ ህዝቢ ዘይተሓጎሰስ መን ይሕጎስ? ናይ ዘለኣለም ህይወት ዝረኸበ ህዝቢ ዘይተሓጎሰስ መን ይሕጎስ? በረኸት ኣምላኽ ዝተቐበለ፣ ሰማያዊ በረኸት ዝተቐበለ ዘይተሓጎሰስ መን ክሕጎስ? ንሕና ኢና ንሕጎስ። ናይ ዘለኣለም ህይወት ዝረኸብና ህዝቢ ንሕና ኢና ንሕጎስ። ዞዌ ህይወት ኣብ ኣምላኽ ዘላ ህይወት ንዓና ኸዓ እተገልጸት ዝረኸብናያ ህይወት፣ እዛ ህይወት እዚኣ ዝረኸብና ንሕና ህዝቢ ኣምላኽ ንሕና ኢና ክንሕጎስ ዝግባኣና። ኣሜን። ዝደለናዮ ኣይማላእ። It doesn't matter. It doesn't matter. ጁባና ጥራይ ይኹን። It doesn't matter. It doesn't matter. It seems like matter ዝገብር ዝመስል፣ ካልእ ነገር matter ዝገብር ዝመስል። ነዛ ርእሰይ፣ ያው ጳውሎስ ኢሉ፣ ነዛ ርእሰይ እኳ ከም ክብርቲ ገይረ ኣይቆጽራን እየ። እዚኣ እኳ ከም ክብርቲ ገይረ ኣይቆጽራን እየ። ናይ ሰማይ ነገር ክቡር እዩ። ኣብ ሰማይ ተኣኪቡለይ ዘሎ ነገር ዓቢ እዩ። ጎይታ ክገብር እዩ። ኣብ ህይወትካ ክገብር እዩ። ኣብ ህይወተይ ክገብር እዩ። ኣብ ህይወትካ ክገብር እዩ። ተስፋና ክሕድሶ እዩ እግዚኣብሔር። ሃሌሉያ። ተስፋኻ ዝሞተ ዝመስለካ እግዚኣብሔር ከተንስኦ እዩ። ትንሳኤ ኣለዎ። ኢየሱስ ትንሳኤ እዩ። ትንሳኤ ኣለዎ። ዝሞተ ተስፋ ሓፍ የብሎ። ተስፋና ኣብዚ ምድሪ እዚ ይኮነ። ተስፋ ኣለና። ተስፋ ዘሎና ህዝቢ ኢና። እግዚኣብሔር ይባረክ። ዝተዓረቕና እኳ ኢና፣ ዝተዓረቕና፣ ዕርቂ ዝረኸብና ኢና። ምስ ጎይታ ዝተራኸብና ኢና። ኣብ ህላውነቱ ዝኣተና ኢና። ኣብ ክብሪ ኣምላኽ ዝኣተና ህዝቢ ኢና። ብደም እቲ ገንሸል ምስኡ ዝጠበቕና ህዝቢ ኢና። ሃሌሉያ። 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 ክብሪ ንጎይታ። ክብሪ ንጎይታ። ዝብሎ ዘለኹ ቃል ሬማ እዩ። ተዳሊኹም፣ ተዳሊኹም፣ ተዳልዩሉ ዝመጻእኩ ቃል ኣይኮነን። ኣምላኽ ኣብ ውሽጠይ ዘምጽኦ። ሎሚ ንሱ ህያው እዩ። ጽባሕ ንሱ ህያው እዩ። ንዘላለም ንሱ ህያው እዩ። ሎሚ ዝገብር ዘሎ ጎይታ ጽባሕ እውን ዝገብር እዩ። ንዘላለም እውን ዝገብር እዩ። እግዚኣብሔር ይመስገን። ክብሪ ንጎይታ ይኹን። ሃሌሉያ። ሓንሳእ እስኪ እልል ንበል ንሱ። ሃሌሉያ። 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 ኣታ ኣመስግኖ ነዚ ጎይታ። ኣመስግኖ። ክብሪ ሃብዎ። ሓፊና ክብሪ ሃብዎ። ሃሌሉያ። ንጎይታ ክብሪ ሃብዎ። ሃሌሉያ። ይግብኦ ዕልልታ፣ ይውሕዶ ዕልልታ፣ ይውሕዶ ምስጋና፣ ይውሕዶ ጣቕዒት፣ ይውሕዶ፣ ንጎይታ ክብሪ ይውሕዶ። ነቲ ካብ ሞት ዘውፅኣካ፣ ካብ ድነ ሞት ዝመንዝዓካ፣ ካብ ተስፋ ምቑራፅ ዘውፅኣካ፣ ብክቡር ደም ዝዓደገካ፣ ብናይ ዘለኣለም መንፈስ ዘጽደቐካ፣ ምስኡ ኣብ የማን ኣምላኽ ዘቐመጠካ፣ ዘኽበረካ፣ ተስፋ ዝሃበካ ወዲ ኣምላኽ የሱስ ክርስቶስ ክብሪ ይግብኦ እዩ፣ ክብሪ ይግብኦ፣ ክብሪ ይግብኦ፣ ክብሪ ይግብኦ፣ ክብሪ ይግብኦ፣ ክብሪ ይግብኦ ነዚ ኣምላኽ እዚ። ሃሌሉያ። ካብ ጸበባ ዘናግፈካ ኣምላኽ፣ ካብ ሞት ዘድሓነካ ኣምላኽ ክብሪ ይግብኦ። ህይወት ዝሃበካ ኣምላኽ፣ ኣብ ስደትካ ኣቦ ዝኾነካ ኣምላኽ፣ ኣብ ስደትካ ደገፍ ዝኾነካ ኣምላኽ፣ ኣብ ጸበባኻ ዝተረኸበልካ ኣምላኽ፣ ምስጋና ይግብኦ፣ ክብሪ ይግብኦ፣ ስግደት ይግብኦ፣ ውዳሴ ይግብኦ፣ ዕቤት ይግብኦ፣ መዝሙር ይግብኦ፣ ይግብኦ እዩ ነዚ ጎይታ እዚ። ሃሌሉያ። Thank you, Lord. የሱስ እሙን፣ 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 እሙን እግዚኣብሔር። ትማሊ እሙን፣ ሎሚ እውን እሙን፣ ንዘላለም እሙን ኢኻ፣ እሙን። ኪዳን ኣምላኽ። ሃሌሉያ። Thank you, Jesus. Thank you, Jesus. Thank you, Jesus. Hallelujah. Thank you, Lord. Thank you, Jesus. Hallelujah. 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 ሃሌሉያ። ኢየሱስ ጎይታ እዩ። ኣብ ዘለና ኮፍ ንብል ኢና። እግዚኣብሔር ይመስገን። ኢየሱስ ጎይታ እዩ። ሃሌሉያ። ሃሌሉያ። መጽሓፍ ቅዱስና ክነውጽእ ኢና። ሃሌሉያ። ውጻእ መጽሓፍ ቅዱስና እሞ ንሓዞ። Thank you, Jesus. መጽሓፍ ቅዱስና ንሓዝ። እዚ መጽሓፍ ቅዱስ እዚ መጽሓፈይ እዩ። እዎ መጽሓፍኩም እዩ። ከፊልኩምሉ ስለ ዝኾንኩም፣ ብዋጋ ኢኹም ዓዲግኩም፣ ናትኩም እዩ። ከሲስኩም ትረትዑሉ ኢኹም። እዚ ኣይናትኩምን ኢሉ ከሳሲ እንተመጸ፣ ዓዲገሉ እንዴ፣ ገንዘበይ ኣጥፊኤሉ እንዴ፣ ናተይ እዩ። ናተይ እያ፣ እዚኣ ናተይ እያ። እዚ መጽሓፍ ቅዱስ እዚ ኩላና ንበል፣ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ሃሌሉያ። Thank you. ክብሪ ንጎይታ። እግዚአብሔር ሕያው ነው። እግዚአብሔር ትልቅ ነው። እግዚአብሔር ፍቅር ነው። ኣሜን። Thank you, Jesus. ኣብ ኤፌሶን ራብዓይ ምዕራፍ ከነውጽእ ኢና። እዚ ምዕራፍ እዚ ቀስ እናበልና፣ ለመም እናበልና፣ ከም ማይ ሰሊሆም ኢና ንኸዶ ዘለና። ሎማዓንቲ ጥቕሲ 12 ወዲእና ስለ ዝኾንና፣ ጥቕሲ 13 እንታይ ትብል ከም ዘላ ክንሪኣ ንፍትን ኢና። ጎይታ ጸጋ ዝሃበና። ኣብ ዝሓለፈ እቲ ጥቕስታት ከመይ ኢሉ ተፈላለዩ ከም ዘሎ ነጊረኩም ስለ ዘለኹ፣ እታ ጥቕሲ 13 ከንብባ እየ። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ ንበጽሕ፣ ድሕሪ ሕጂ ንሕና በቲ ካብቲ ብምጥባር ሰብን ምፍሓስ ስሕተትን ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ኔው ነጀው እንድፋእን እንኽብከብን ቆልዑ ምእንቲ ከይንኸውንሲ፣ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። ኣሜን። ምናልባት ኣብቲ ትህብዎ ከለኹም ቁጽሩ መዛኒ ክኸውን ይኽእል እዩ። እግዚኣብሔር ይመስገን። ኣብ ዝሓለፈ ግዜ እንታይ ርኢና ኔርና? ሕጂ ተኸታቲልና ንሕዞ። እግዚኣብሔር ኣገልገልቲ ንቤተ ክርስቲያን ምስ ሃባ፣ እቶም ኣገልገልቲ እንታይ ይገብሩ? ይምህሩ ኢልና። እናመሃሩ፣ እናጸለዩ ነቶም ቅዱሳን እንታይ ይገብርዎም? የዕጥቕዎም። ሒዝና ዘለና? እናመሃሩ ነቶም ቅዱሳን የዕጥቕዎም። እቶም ቅዱሳን ድማ እንታይ ይኾኑ? ሙሉኣት ስለ ዝኾኑ፣ ተዓጢቖም ስለ ዝኾኑ ኸዓ፣ ንሳቶም ከዓ እንታይ ይገብሩ? ግብሪ ኣገልግሎት ይገብሩ። እቶም ቅዱሳን ተጊሆም ግብሪ ኣገልግሎት ክገብሩ ከለዉ ኸዓ እንታይ ይኸውን? ስጋ ክርስቶስ ትህነጽ ኢና። ስለዚ ዝሓለፈ ምህናጽ ስጋ ክርስቶስ ርኢና። ስለዚ እቲ ኣገባብ ኣተሃናንጻ ቤት እግዚኣብሔር ወይ ማሕበር ክርስቶስ ከመይ እያ ትህነጽ ዝብል ክንርኢ ከለና፣ ሕጂ እቲ ኣገባብ እቶም ኣገልገልቲ ብቓል ኣምላኽ ብጸሎት እናመገቡ ነቲ ቅዱስ ህዝቢ የዕጥቕዎ። እቲ ቅዱስ ህዝቢ ኸዓ ንሓድሕዱ እንታይ ይገብር? ይገላገል ማለት እዩ። በጊዕ ንበጊዕ ተገልግል ማለት እዩ። በጊዕ በጊዕ ትወልድ ማለት እዩ። ስለዚ ከምዚ ኢልና ክንገላገል ከለና፣ ንሓድሕድና ክንጸናናዕ፣ ንሓድሕድና ክንመዓዓድ፣ ንሓድሕድና ክንጸላለ፣ ንሓድሕድና ብኽቱር ፍቕሪ ተለዓዒልና ክንደጋገፍ ከለና፣ እታ ማሕበር ክርስቶስ እንታይ ትኸውን? እናተሃንጸት፣ እናተሃንጸት፣ እናተሃንጸት ትኸይድ። ስለዚ እናተሃንጸት ክትከይድ ከላ፣ ሕጂ ሎሚ ንሪኦ፣ ናብ ሰለስተ ነገራት እናዓበየት ትኸይድ፣ ናብ ሰለስተ ነገር እናኣተወት ትኸይድ። እቶም ሰለስተ ነገር ሕጂ ተኣትዎም ክንሪኦም ኢና ማለት እዩ። ኣብዚ ዘንበብናዮ ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ ብጽሕና ክርስቶስ ክሳዕ እንበጽሕ ኢሉ ተዛሪቡና ኣሎ። ኣበያ ክትበጽሕ እታ ማሕበር? በቶም ኣገልገልቲ ዝህብዎን በቲ ግብሪ ኣገልግሎት ዝግበርን እታ ቤት ኣምላኽ ከምዚ ህንጻ ዝህነጽ እናተሃንጸት፣ እናተሃንጸት ምስ ከደትሲ ኣበያ ክትበጽሕ? ናበያ ትኸይድ ዘላ? እቲ እግዚኣብሔር ኣሚሙላ ዘሎ እታ ማሕበር ክርስቶስ ክትኣትዎ ጎይታ ኣሚሙላ ዘሎ እንታይ እዩ? እዚ ኩሉ ግብሪ ምስ ተገብረስ፣ እቶም ኣገልገልቲ ምስ ኣገልገሉ፣ እቶም ቅዱሳን ግብሪ ኣገልግሎት ምስ ገበሩ፣ እታ ማሕበር ኣበያ ትኸይድ እንተልና፣ ኣብዞም ሰለስተ ነገራት፣ ኣብ ሰለስተ ከፊልና ክንሪኦ ኢና። በብሓደ። እቲ ሓደ ናብ ሕብረት እምነት፣ ፍልጠት ወዲ ኣምላኽን፣ እቲ ካልኣይ ናብ እኹል ሰብኣይ፣ እቲ ሳልሳይ ናብ ልክዕ ምልኣት ብጽሕና ክርስቶስ ምእንቲ ክንበጽሕ እዩ። ስለዚ ኣብዛ ቃል ከነንብብ ከለና እንታይ ትብል ርኢና ኣለና? ክሳዕ እንበጽሕ ዝብል ቃል፣ ናብ ሕብረት እምነት ክሳዕ እንበጽሕ፣ ናብ ፍልጠት ወዲ ኣምላኽ ክሳዕ እንበጽሕ፣ ናብ እኹል ሰብኣይ ክሳዕ እንበጽሕ፣ ናብ ምልኣት ክሳዕ እንበጽሕ። እታ ክሳዕ እንበጽሕ ትብል፣ እታ ክሳዕ ናይ ግዜ ነገር እያ ተመልክት። ኣብ መንጎ እቲ ዝግበር ዘሎን ኣብ መንጎ እቲ ኣምላኽ ዝኣመሞን ግዜ ኣሎ ማለት እዩ። ዝኸውን ዝኸይድ ግዜ ኣሎ ማለት እዩ። ልክዕ ከምቲ ኣብ መዝሙር ዳዊት ክንንብብ ከለና ኣብ ሓድሽ ኪዳን እውን ጎይታ ንጎይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ። እታ ክሳዕ ትብል ሕጂ ንኹሎም ጸላእቱ መርገጽ እግሩ ገና ኣይገበሮምን። ግና ሓደ መዓልቲ እንታይ ክገብሮም እዩ? ንኹሎም ጸላእቱ ኣብ ትሕቲ ኣእጋሩ ክረግጾም ምዃኑ ክሳዕ ዝብል ዘይተበጽሐ ግና ክብጻሕ ዘሎ ናብኡ ገጽካ ዝምረሽ። ከምቲ ሃዋርያ ጳውሎስ ክሳዕ ሕጂ ኣብ ፊልጵ ክዛረብ ከሎ ብርእሰይ ከም ዝበጻሕክዎ ፍጹም ከም ዝኾንኩ ግና ኣይመስለንን ኣሎ። እንታይ ደኣ ድሕረይ ዘሎ እናረሳዕኩ ናብቲ ዓስቢ ዓወት ከዓ እንታይ እናገበርኩ እናተመጣጠርኩ ንቕድሚት እደፍእ ኣለኹ። ገና ኣይበጻሕክዎን። ስለዚ ክሳዕ ኣብቲ ተባህለለይ፣ ክሳዕ ኣብቲ ተኣመመለይ ዝኣቱ ግና እንታይ ክገብር እየ? ክኸይድ እየ፣ ክጎይ እየ፣ ንቕድሚት ገጸይ ክደፍእ እየ ኢሉ ሃዋርያ ጳውሎስ። ስለዚ እታ ክሳዕ እንበጽሕ ናብ ሽቶኻ ምብጻሕ፣ ናብ ዕላማኻ ምብጻሕ፣ ናብቲ ተኣመመልካ ምዕራፍ ምብጻሕ ከም ዘሎ፣ መንገዲ ከም ዘሎ ተመልክት። ሃዋርያ ጳውሎስ መሊሱ ናብ ካልእ ቦታ ናብ ትንሳኤ ምዉታት ክሳዕ ዝበጽሕ ኢሉ ኣሎ ኣብ ፊልጲ። ብዝኾነ ኮይኑ ናብ ትንሳኤ ምዉታት እንተኣርከብኩ ኢለ፣ ዓላማ ናይ ጳውሎስ እንታይ ነይሩ? ትንሳኤ ምዉታት። ክብጻሕ ዘለዎ ታርጌት ጳውሎስ ትንሳኤ ምዉታት እዩ። ናብኡ ገጸይ ናብቲ ትንሳኤ ምዉታት ኣቢለ እንታይ ይገብር ኣለኹ? ቅድሚት ይኸይድ ኣለኹ። ብሞቱ እናመሰልክዎ ንኡ እውን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ ኩሉ ከም ወፅዓ ቆፅሮ ኣለኹ። ስለዚ ሃዋርያ ጳውሎስ ክበጽሖ ዝደልዮ ዝነበረ እንታይ? ትንሳኤ እዩ። ናይ ትንሳኤ ነገር፣ ትንሳኤ የሱስ ክርስቶስ ክበጽሕ ይደሊ ነይሩ ማለት እዩ። ስለዚ እዚ ቃል እዚ ኣብዚ ክፍሊ ናይ ኤፌሶን እቶም ቅዱሳን ክበጽሕዎ ብኣምላኽ እተኣመመሎም ወይ እተሓንጸጸ ዕላማ ወይ ሽቶ ከም ዘሎ፣ ናብኡ ክሳዕ እንበጽሕ እታ ስጋ ክርስቶስ ከም እትህነጽ የርእየና ኣሎ። ስለዚ እቶም ሓሙሽተ ውህበታት ኣገልግሎት ኣገልግሎቶም ምስ ሃቡ፣ እቶም ቅዱሳን ንግብሪ ናይቲ ኣገልግሎት ምህናጽ ስጋ ክርስቶስ ዕጡቓት ይኾኑ። እቶም እተዓጥቁ ቅዱሳን ነቲ ግብሪ ኣገልግሎት ምስ ሃቡ ድማ እታ ማሕበር ትህነጽ። እታ ማሕበር ድማ ብኣጽናፍ ኣብ ሰለስተ እተሓንጸጹ ሽቶታት ክሳዕ እትበጽሕ ትዓቢ። እቶም ሰለስተ እታ ማሕበር ብኣጽናፍ ክትበጽሖም እተሓንጸጹላ ሽቶታት ድማ ሕብረት እምነት፣ ፍልጠት ወዲ ኣምላኽን ናብ እኹል ሰብኣይን ናብ ልክዕ ምልኣት ብጽሕና ክርስቶስን እያ ትበጽሕ። እታ ቀዳማይ ናብ ሕብረት እምነት ፍልጠት ወዲ ኣምላኽ ክትበጽሕ እያ ኢልና ኣሎና። ነዚአን በበይነን ጌርና ሕብረት እምነት ዝብልን ፍልጠት ወዲ ኣምላኽ ዝብልን ፈላሊና ክንሪኦ ኢና። ናብ ሕብረት እምነትን ናብ ፍልጠት ወዲ ኣምላኽን። ሕብረት እምነት ኢልናዮ ዘለና እንታይ እዩ ሕብረት እምነት? እምነት፣ እቲ ሕብረት ዝብል ነገር ኣቐዲምና ኣብ ምዕራፍ 4 ጥቕሲ 3 14 ኣቢልና ተዛሪብናሉ ኣለና። ሕብረት እቲ ናይ መንፈስ ሓድነት፣ ነቲ ሕብረት ብማእሰር ሰላም ጌርኩም እንታይ ግበርዎ? ክትሕልውዎ ተጋደሉ። እቲ ናይ መንፈስ ሕብረት ኢሉ ዘሎ ብጎይታ ብሞቱ ዝተዋህበና እንታይ ሕብረት እዩ። እታ እምነት ትብል ከኣ ክንሪኣ ይደሊ። እምነት ክበሃል ከሎ ናብ ሕብረት እምነት ክንበጽሕ ኣለና ክንብል ከለናስ ኩላህና እምነትና ሓደ ይኸውን ማለት ድዩ? ኣብ መጽሓፍ ቅዱስ ከነንብብ ከለና ዓቢ እምነት ዘለዎም ኣለዉ፣ ንእሽተይ እምነት ዘለዎም ኣለዉ፣ ጎደሎ እምነት ኣሎ፣ ተኣምራት ዝገብር ኣኽራናት ዘግዕዝ እምነት ኣሎ፣ ክንዲ ፍረ ኣድሪ ዝኸውን እምነት ኣሎ። ዝተፈላለየ ዓይነት እምነት ይዛረብ እዩ ኣብ መጽሓፍ ቅዱስ። ብመንፈስ ቅዱስ ዝወሃበካ ፍሉይ ዝኾነ ናይ እምነት ውህበት እውን ኣሎ ኣብ መጽሓፍ ቅዱስ። እዚ ኣብዚ ዝጽሕፎ ዘሎ ናብ ሕብረት እምነት ክንበጽሕ ከለና ሲ ኩላትና ከመይ ናይ ዓይነት እምነት ኢና ክንበጽሕ? ብሓቂ ከይከኣል ድዩ ክኸውን ይኽእል ድዩ? ቤተ ክርስቲያን ሲ ኩላህና ናይ እምነትና መጠን ሲ ሓንቲ ክትከውን ትኽእል ድያ? ብዛዕባኡ ድዩ ዝዛረብ ዘሎ ወይስ ብዛዕባ ካልእ እዩ ዝዛረብ ዘሎ? ኣብ መጽሓፍ ቅዱስ እምነት ተባሂሉ ዝጽዋዕ ሓደ ባዕላዊ እምነት እዩ። ፐርሰናል ፌይት ዝበሃል ናይ ግሊ እምነት ኣሎ። እቲ ካልእ እምነት ግን ፍልይ ዝበለ ንሪኦ ኢና ኣብ መጽሓፍ ቅዱስ፣ ንዶክትሪን ወይ ትምህርቲ እምነት ኢሉ ይጽዋዕ። ናይ ክርስትና ትምህርቲ፣ ክርስቲያን ዶክትሪን፣ እምነት ተባሂሉ ይጽዋዕ። ሃዋርያ ጳውሎስ ሕጂ ብዘይ ኤፌሶን ክነግረና ከሎ ናብ ሕብረት እምነት ክንበጽሕ ክብል ከሎ፣ እቲ ባዕላዊ እምነት ኣሚንና ንጎይታ ተቐቢልና ዝደሓና ኣሎ፣ ወይ ከዓ ኣሚንና ፈውሲ ዝረኸብና ኣሎ፣ ወይ ኣሚንና ካልእ ዝኾነሉ ዓይነት እምነት ዘይኮነ፣ ኣብዚ ዝዛረበሉ ዘሎ ኩላህና ብኣጽናፍ እታ ቤተ ክርስቲያን ማለት እዩ፣ ዩኒቨርሳል ቸርች፣ ናብ ሕብረት እምነት ክትመጽእ እዩ ዝዛረብ ዘሎ ማለት እዩ። ናብ ሕብረት እምነት ክትመጽእ ክብል ከሎ ኣብ መጽሓፍ ቅዱስ ከምዚ ዝብል ተጻሒፉ ንረክብ። እዚ ሕብረት እምነት ብዛዕባ ሓደ ጥርኑፍ ትምህርታዊ ሓቂ ዝኾነ ሓቂ ትምህርቲ እምነት ዝገልጽ እዩ። እዚ እምነት ዝብል ናይ ልቢ ምእዛዝ ዘመልክት ፐርሰናል ፌይዝ ዘይኮነስ፣ ሓቂ ናይ ክርስትና ትምህርቲ፣ ነቲ ምሉእ ትምህርቲ ወንጌል፣ ክርስቲያን ዶክትሪን እዩ ዘመልክት። ነቲ ጥርኑፍ ካብ ኣምላኽ ንቅዱሳት ዝተዋህበ ሓቂ እዩ እምነት ዝብሎ ዘሎ። ነቲ ብንጹር ካብ ኣምላኽ ንቅዱሳን ዝተዋህበ ጥቕሉል ትሕዝቶ ቅዱሳት ጽሑፋት እምነት ተባሂሉ ከም ዝጽዋዕ ኣብ ቃል ኣምላኽ ኣዳዕዲዑ ኣሚቱልና ኣሎ። ኣብ ግብረ ሃዋርያት ምዕራፍ 6 ጥቕሲ 7 እንድሕር ተመልኪትና፣ እምነት ኢሉ ዝጽውዖ ንቓል ኣምላኽ እምነት ኢሉ ይጽውዖ። እቲ ዶክትሪን ብዙሕ ግዜ እንታይ ንብል ኢና? ኣነ እኳ ዶክትሪን ብዙሕ ክዛረበሉ ኣይደልን እየ ኢና ንብል። ብዘይ ዶክትሪን ከዓ ክርስትና የለን። We have to have a doctrine ማለት እዩ። ዶክትሪን ማለት ትምህርቲ እምነት፣ ትምህርቲ መጽሓፍ ቅዱስ ማለት እዩ። ዶክትሪን እንተ ትዛረብ ካልእ ተዛረብ፣ እንታይ ክዛረብ? ዶክትሪን ክዛረብ ኣለኒ እምበር። What the doctrine means the Bible። ኣብኡ ዘሎ ቲቺንግ ብዛዕባ እግዚኣብሔር፣ ብዛዕባ ኣቦ፣ ወዲ፣ መንፈስ ቅዱስ፣ ብዛዕባ ናይ የሱስ ክርስቶስ ልደት ብስጋ ከም ተገልጸ፣ ብዛዕባ እዚ ኩሉ ዝምህር ኣብ መጽሓፍ ቅዱስ ተጻሒፉ ዘሎ ኩሉ it's a doctrine። ትምህርቲ እዩ፣ ትምህርቲ እምነት ማለት እዩ ዶክትሪን። ስለዚ ኣብ ግብሪ ሃዋርያት ምዕራፍ 6 ጥቕሲ 7 እንተርኢና ከምዚ ዝብል ቃል ንረክብ። ቃል ኣምላኽ ድማ ተዘርግሐ። ቁጽሪ እቶም ደቂ መዛሙርቲ ኸኣ ኣብ የሩሳሌም ኣዝዩ እናበዝሐ ከደ። ብዙሓት ካብ ካህናት ከኣ ንእምነት ተኣዘዙ ትብል ቃል እንታይ እያ? ንቓል እግዚኣብሔር ኣምላኽ ነቲ ክርስትያን ዶክትሪን ሰሚዖሞስ ሕራይ ኢሎሞ እዩ ዝብል ዘሎ። ኣምላኽ ይመስገን። ኣብ ካልእ እውን ቀዳማይ ጢሞቴዎስ ምዕራፍ 3 ከነንብብ ኢና እሞ እናነጸረልና ክኸይድ እዩ። ምዕራፍ 3 ቀዳማይ ጢሞቴዎስ ጥቕሲ 8ን 9ን እንተርኢና ከምዚ ይብል፣ ዲያቆናት እውን ከምኡ ነቲ ምስጢር እምነት ኢልዎ ኣሎ። እዚኣ ክርስትያን ዶክትሪን ኣብ ንጹህ ሕልና ሒዞም ረዘንቲ ሰብ ክልተ ልሳን ዘይኮኑ፣ ብዙሕ ወይኒ ንምስታይ ዘየድህቡ፣ ርኹስ ረብሓ ዘይደልዩ ክኾኑ ይግባእ። እቶም ዲያቆናት ከኣ ነቲ ምስጢር እምነት ክብል ከሎ ነቲ ቅዱሳት ጽሑፋት ተምሃርዎ፣ ነቲ እተምሃርካዮ፣ ነቲ ዝፈለጥካዮ ኣብ ልብኻ እንታይ ግበሮ? ሓዞ። ሕጂ እምነት ኢሉ ጸዊዕዎ ዘሎ ነየናይ? ነቲ ቅዱሳት ጽሑፋት ማለት እዩ። ኣብ ጢሞቴዎስ ራብዓይ ምዕራፍ ጥቕሲ 1 እውን ድሕር ርኢና ከምኡ ይብለና። በቲ ዳሕራይ ዘመን ግና ገሊኦም እምነቶም ክሒዶም፣ እዛ እምነቶም ክሒዶም ትብል ዘላ ነቲ ናይ ኣምላኽ ትምህርቲ ክሒዶም። ሕጂ ክልተ ዓይነት ትምህርቲ ኣሎ። ሓደ ናይ ጎይታ ትምህርቲ፣ ናይ ክርስትና ትምህርቲ ኣሎ። ኣብዚ ክንሪኦ ኢና። እቲ ካልእ ከኣ ናይ ኣጋንንቲ ትምህርቲ ኣሎ። ምህሮ ኣጋንንቲ ኣሎ። ስለዚ ክርስትያናት እቶም ዲያቆናት ኢልና ኣብ ኣርባዕተ ከኣኒ በቲ ዳሕራይ ዘመን ገሊኦም እምነቶም ክሒዶም ንመናፍስቲ ስሕተትን ንምህሮ ኣጋንንትን ከም ዝስዕቡ እቲ መንፈስ ብግሁድ ይብል ኣሎ። ጥቕሲ 6 ኣብ ራብዓይ ምዕራፍ ተሪእና። ነቶም ኣሕዋት እዚ እንተ ኣርኣኻዮም፣ ምዕራፍ 4 ጥቕሲ 6 እንታይ ትብል ኣላ? ቃል እምነት፣ ቃል እምነትን እቲ ተኣሚንካ ዝሰዓብካዮ ጽቡቕ ምህሮ ኢልዎ። ሕጂ እዚ ገሊጹ ነቲ ቃል እምነት እንታይ ኢልዎ? ጽቡቕ ምህሮ። እቲ ክርስትያን ዶክትሪን፣ ሕጂ እቲ ጽቡቕ ምህሮ ኢልዎ ዘሎ ሕጂ ናይ መልክዕ ጽባቐ ዘይኮነሲ ሓቂ ናይ ኣምላኽ፣ the truth፣ uncompromised ዝኾነ ሓቂ ዝኾነ፣ ምስምስ ዘይብሉ፣ ምስ ካልእ ዘይተሓዋወስ፣ ሎሚ ሓቂ እዩ፣ ዝመሓየሽ ዘይኮነ፣ ዘይልወጥ ጽባሕ ሓቂ እዩ፣ ንዘለኣለም ሓቂ ዝኾነ ቃል ኣምላኽ ማለት እዩ። ስለዚ ነቲ ጥቕሉል ጽሑፍ ብቅዱሳን ዝተዋህበ፣ ንቅዱሳን ዝተዋህበ ጽሑፍ ንዕኡ ቃል እምነት ወይ ከዓ እምነት ኢሉ ይጽዋዕ። ጽቡቕ ምህሮ ተመገብ ሕያዋይ ኣገልጋሊ የሱስ ክርስቶስ ክትከውን ኢኻ። ኣብ ይሁዳ ኸዓ፣ መልእኽቲ ናይ ይሁዳ ኣብ ጥቕሲ 3 ሓንቲ ምዕራፍ ጥራያ ዘላታ። ኣቱም ፍቑራተይ፣ ብዛዕባ ሕብረት ምድሓንና ብኹሉ ቅንኣት ክጽሕፈልኩም ምስ ደለኹ፣ በታ ሓንሳእ ንቅዱሳን እተዋህበት እምነት ኢልዋ ዘሎ፣ ንቅዱሳን እተዋህቦ ቅዱሳት ጽሑፋት ክትጋደሉ ጽሒፈ ክመኽረኩም ናይ ግዲ ኮነኒ ይብል። ስለዚ ናብ ሕብረት እምነት ክብል ከሎ ሕጂ ኩላህና ዝርዳእና ዝኣመንናሉ ደው ዝበልናሉ ኩላትና ንኣምን እንብሎ ጽሑፍ ካብ ቃል ኣምላኽ ክህልወና ብግዲ። ብሓቂ ንኹላህና ዘሰማምዓና ሓቂ ትኹል ዝኾነ ቃል ኣምላኽ ዝተቐበልናዮ እንድሕር ዘይብልና፣ እንተሓበርና ኣይሓበርናን ገና። መሰረት የብልናን። ስለዚ መሰረት ዘለዎ ሕብረት፣ ዘይነቓነቕ ሕብረት፣ ዘይነቓነቕ ግጡም ዝኾነ፣ ድሩብ ዝኾነ፣ ምፍልላይ ዘይብሉ ግጡም ሕብረት ኣብ ኣመንቲ ክመጽእ፣ እቶም ኣመንቲ ዝቕበልዎ፣ ዝኣመንሉ ሓቂ ዝሓዝዎ፣ ንኣምን ኢሎም ዝሓዝዎ ትምህርቲ ሓቂ ክህሉ ኣለዎ። ሎሚ ኣብ ማእከልና ብዙሕ ነገር እንዲ ዝኸውን ዘሎ ብዓለም፣ የሱስ ክርስቶስ ካብ ድንግል ማርያም ከም እተወልደ ንኣምን። ከመይ ኢና ሕጂ ንኣምን? የሱስ ክርስቶስ ካብ ድንግል ማርያም ከም ተወልደ ኣብ ቃል ኣምላኽ ተጻሒፍልና ኣሎ። ንኣምን ኢልና ንሕዞ። ብዙሓት ከኣ ኣለዉ ከምኡ ዘይኣምኑ። ሕጂ ድንግል ክትወልድ ዝበሃል ኣን ኢማጂኔሽን፣ በቃ ፈጺምካ ዘይከውን እዩ፣ ካልእ እዩ ዝዛረብ ዘሎ ተባሂሉ ብዙሕ ነገራት በበይኑ ዓይነት፣ ኢቭን ቸርች እየ ዝብል ዘለኹ። ነዚ ቃል እዚ ንምቕባል፣ የሱስ ክርስቶስ ኣምላኽ እዩ ዝብል፣ ብስጋ እተገልጸ ኣምላኽ እዩ ዝብል ትምህርቲ፣ it's a doctrine። ስለዚ ናይ የሱስ ክርስቶስ ስጋውን ሰብነታውን 100% ሰብ ምዃኑን ኣምላኽ ምዃኑን 100 ካብ 100ን ከመይ ኢኻ ትቕበሎ? ኩላህና ኣብዚ ሓሳብ እዚ ሓደ ዓይነት ትምህርቲ ተማሂርና ሓደ ዓይነት ምርዳእ እንተዘይብልና፣ at some point ፋሕ ክንብል ኢና ማለት እዩ። ስለዚ we have to have፣ ከምኡ እዩ ዝብሎም ዘሎ፣ ኩላትና በቲ ትምህርቲ ሃዋርያትን በቲ ትምህርቲ ነቢያትን ምስ ተሃነጽና፣ ንሓድሕድና ኸዓ ክንመሃሃር ምስ ጀመርና፣ እናተሃነጽና ምስ ከድናሲ፣ ሓደ ዝኾነ ዶክትሪናል እምነት ክህልወና ይኽእል እዩ ማለት እዩ። ክንሓብር እንተኾይኑ፣ ትምህርቲ ሓቂ ክህልወና፣ ትምህርቲ ቃል ኣምላኽ ክህልወና ይግባእ። ኣብ ማሕበር ናይ ቆሮንቶስ፣ ብሰሪ ድንቁርና ናይ ትምህርቲ ክርስትና፣ ብሰሪ ብመንፈሳዊ ነገር ዘይምብሳልን፣ ኣብ ማእከሎም ብዙሕ ዕግርግርን ዝርግርግን ነይሩ። ኣብ ቆሮንቶስ ኣመንቲ ብግቡእ ክመሃሩ ከለውን፣ ከምቲ እተዓጥቅዎ ንተግባር ናይ ግብሪ ኣገልግሎት እሙናት ኮይኖም ክገብርዎ ከለዉ፣ ብኡ ድማ እታ ስጋ ክርስቶስ ናብ መንፈሳዊ ብስለት ክትህነጽ ከላን፣ ውጽኢቱ ናይ እምነት ሓድነት ክኸውን ባህርያዊ እዩ። ኣብ ኩሎም ዝሰምርሉ መሰረታዊ ሓቂ እንተዘየሎ፣ እንተዘይተሰሪቱ፣ ምዉቕን ስሙርን ሕብረት ቅዱሳን ክህሉ ኣይከኣልን እዩ። ነቶም ብብዙሕ ነገር እተፈላለዩ ቅዱሳን ናይ ቆሮንቶስ ዝቐረበሎም መፍትሒ እውን ከምዚ ዝብል እዩ። ኣሕዋተይ፣ ኩልኻትኩም ሓደ ዘረባ ክትዛረቡ፣ ብሓደ ልብን ብሓደ ሓሳብን ፍጹም ክትጋጠሙ እምበር፣ ምፍልላይ ከይህልወኩም እምዕደኩም ኣለኹ ኢሉ ሃዋርያ ጳውሎስ። እቲ ፍልልዮም ዶክትሪናል ዲፈረንስ እዩ ነይሩ። ኣነ ናይ ጳውሎስ እየ፣ ኣነ ጳውሎስ ዝመሃሮ እየ፣ ኣነ ጴጥሮስ ዝመሃሮ እየ፣ ኣነ ኸዓ ባርናባስ ዝመሃሮ እየ፣ ኣነ ቲፎዞ ናይ ባርናባስ እየ፣ ኣነ ቲፎዞ ናይ ጳውሎስ እየ፣ ኣነ ቲፎዞ ናይ ኣጵሎስ እየ ዝብል ካብ ድንቁርና ዝመጸ እዩ። መጽሓፍ ቅዱስ ድንቁርና ክብል ከሎ ሳይንቲስት ኮይኑስ ደንቆሮ ክኸውን ይኽእል እዩ። መጽሓፍ ቅዱስ ክዛረብ ከሎ ብዛዕባ ድንቁርና፣ ማተማቲክስ ኣዝዩ ዝፈትሖ ክኸውን ይኽእል እዩ፣ ግን ደንቆሮ ይብሎ መጽሓፍ ቅዱስ። መዓስ እዩ ደንቆሮ ዝብሎ? እቲ ትምህርቲ ሓቂ ናይ ክርስቶስ እንድሕር ኣብ ውሽጡ ዘይኣቱ። ስለዚ እዚኣቶም ብሰንኪ ድንቁርና ነቲ ቃል ሓቂ ብዘይምፍላጦምሲ ኣብ ነሓድሕዶም ይናኸሱን ኣብ ነሓድሕዶም ክጣፍኡ ክሳዕ ዝደልዩ ይዋግኡን ይፈላለዩን ነይሮም። እታ ማሕበር ትናወጽ ነይራ። ስለዚ ሓንቲ ቃል ክትዛረቡ፣ ቃልኩም ሓደ ክኸውን፣ ቃልካ ሓደ ዝኾንካ ብሓደ ትምህርቲ እዩ። ብሓደ እምነት፣ እቲ ቃል ሓቂ ዝተቐበልካዮ ንሱ እዩ። ሓደ ቋንቋ፣ ንኣምን ብኣሐዱ ኣምላክ፣ ንኣምን ብቅድስቲ ቤተ ክርስቲያን፣ ብሓንቲ ቤተ ክርስቲያን፣ ንኣምን ብጥምቀት፣ ንኣምን የሱስ ክርስቶስ ብስጋ ከም እተገልጸ፣ ንኣምን እትብሎ ትኹል ዝኾነ ጥቕሉል ጽሑፍ ቃል እግዚኣብሔር ኣብ ውሽጥኻ፣ እቲ ሓቂ ሒዝካዮ ዝኣመንካዮ ኣብ ውሽጥኻ ዘለካ እንድሕር ኮይንካ፣ ኩልና ብሓደ ትምህርቲ ተማሂርና ሓደ ዓይነት እምነት ተልዩና፣ እቲ ሕብረትና ኣብ ዝኸድና እንተኸድና ብኣጽናፋዊ ደረጃ ከይተረፈ ሓደ ኢና ንኸውን፣ መሰረትና ከዓ ጽኑዕ እዩ ዝኸውን ማለት እዩ። ይገርመኩም፣ the mainline church፣ እተን ቀዳሞት ቤተ ክርስቲያን፣ እዚ ሕጂ ሪቫይቫል ኮይኑ ሪፎርም ኮይኑ ዝመጸ ፔንቴኮስታል ቸርች፣ እንድሕር ደኣ ኣጽኒዕኩሞ ምልስ ኢልና፣ we have a big gap። እወ፣ ብመንፈስ ተቓጸልና ኢና፣ ሪቫይቫል ኣሎ፣ እቲ መንፈሳዊ ነገር ኣሎ። እቲ ትኹል ሓቂ፣ ንሕና ክንእከብ ከለና፣ ዋላ እቶም ፓስተራት እየ ዝነግረኩም፣ are we doctrinally one? ዶክትሪናሊስት ሓደ ዲና፣ ሓደ ትምህርቲ፣ ሓደ እምነት ዲና ንኣምን ኢልና ተኣኪብና ክንዛረብ ከለና፣ ኖባዲ ሰይ ኣየናይ ዶክትሪን ኢና ንዛረብ ዘለና ዝፈልጦ ሲ ብዙሕ የለን። እዚ ቤተክርስትያን እንታይ እዩ እምነትኩም? እንታይ እዩ እምነትኩም? What do you believe ተባሂሉ እንተዝንገር፣ መብዛሕትኦም ፔንቴኮስታል ቸርች ናይ ኤርትራ እየ ዝብለኩም ዘለኹ። እቲ ውጹእ ዶክትሪን እንኣምነሉ፣ ንኣምን ብሓደ ኣምላኽ፣ ንኣምን ብስላሴ፣ ንኣምን ብመንፈስ ቅዱስ፣ ንኣምን የሱስ ክርስቶስ ብስጋ ከም እተገልጸ፣ ንኣምን ናይ ድንግል ልደት፣ የሱስ ክርስቶስ ካብ ድንግል ከም ተወልደ፣ ንኣምን፣ ንኣምን ዝብል፣ ንኣምን ብመንፈስ ቅዱስ ምምላእ፣ ንኣምን። ኣብኡ ምስ መጻእና ውጹእ ዝኾነ ንኹላህና ጠርኒፉ ዝሕዘና ሓደ ተብሉ። ሕጂ ኩላህና ሓደ ዲና ኣይኮናን። What doctrine you believe? We don't know. I don't know. ሕጂ ናብ ሕብረት እምነት ክንመጽእ ኣለና ማለት እዩ። ናብ ሕብረት እምነት ክንመጽእ ከኣ እቶም ኣገልገልቲ ቃል ሓቂ እንታይ ክገብሩና ኣለዎም? ክነግሩና ኣለዎም። እቲ ቃል ሓቂ ምስ ተነገርና ንሓድሕድና ኸኣ ቃል ሓቂ ክንነጋገር ኣለና። ግብሪ ኣገልግሎት ክንገብር ኣለና። ግብሪ ኣገልግሎት ምስ ገበርና ኸኣ የሱስ እታ ኣካል ክርስቶስ ከኣ እናተሃንጸት ትኸይድ። ኩላህና ኸኣ ናብ ሕብረት እምነት ንመጽእ ማለት እዩ። ስለዚ ናብ ሕብረት እምነት ክንመጽእ ትኹል ዝኾነ ሓቂ ናይ ቃል ኣምላኽ ኩላህና ንሰማምዓሉ ዝኣመንናሉ ነገር ክህልወና ይግባእ እዩ ማለት እዩ። ኣብ ገለ እኳ ሓላፍ ዘላፍ ዘለና ክንከውን የብልናን ማለት እዩ። ብሓደ ንኣምኖ እንብሎሲ ተር ኢሉ ክህልወና ኣለዎ። እቲ ባይሎ ዝጸሓፍናዮ ንኣምኖ ርእይዎ ኢኹም። ኣብኡ ንኣምን፣ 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 ንኣምን ዝብል እተጻሕፈ ነገር ኣሎና። ኣምላኽ ይመስገን። ሓቂ ናይ ቃል ኣምላኽ ንሓድሕዱ ዝጋጠም ስሙር ኣሃዱ እምበር፣ ንሓድሕዱ ዝጋጮ ፋሕ ኢሉ ኣብዚ ሒደት ኣብቲ ሒደት እተበተነ ናይ ሓቂ ርፍራፍ ኣይኮነን። ቃል ኣምላኽ ኩሉ ንሓድሕዱ እንታይ ዝኸውን? ዝጋጠም፣ ዝወሃድ እዩ እምበር፣ ንሓድሕዱ ገለ ኣብቲ ሓቂ፣ ገለ ኸኣ ኣብቲ ሓቂ፣ ገለ ኣብቲ ሓቂ ኢልካ ፈላሊኻ ትወስዶ ኣይኮነን። ቃል ኣምላኽ ኩሉ ስሙር ኮይኑ ዝጋጠም ሓደ እዩ ቃል ኣምላኽ። ምፍልላይ ዝመጽእ ኣብቲ እንታይ እዩ? ኣብቲ ምርዳእ፣ ንሕና ኣብ ናህና ምርዳእ ድኽመት እዩ ዘሎ እምበር፣ እቲ ቃል ኣምላኽ ግን እቲ ዝብሎ ንሱ እቲ ሓቂ ንሱ እዩ ማለት እዩ። ኣምላኽ ይመስገን። ህዝቢ ኣምላኽ ዘይላገቡን ተበታቲኖም እተፈላለዩ እንተኾይኖም ግና፣ ነቲ ሓድነት ናይቲ እምነት ወይ ሕብረት እምነት ተባሂሉ እተጸውዐ ሓደ ፍልጠት ኣምላኽ ምስትውዓል ተሳኢንዎም ኣሎ ማለት እዩ። እታ ኣባላታ በቶም ሓሙሽተ ውህበታት ናይ ኣገልግሎት እተዓጥቁን በቲ እተዓጥቅዎ መጠን እሙናት ኮይኖም በቲ ግብሪ ናይ ኣገልግሎት ንምህናጽ ስጋ ክርስቶስ ዘገልግሉን መንፈሳዊ ብስለት ናብ እኹል ሰብኣይ ዝበጽሑን ጥራሕ እያ ናብቲ ሕብረት ወይ ናብቲ ሓድነት ናይ እምነት ክትበጽሕ እትኽእል። ጥዑይ ሓድነት ናይ ሰበኻ ማሕበር ብዘይ ትምህርታዊ ምሉእነት ክብጻሕ ፈጺምካ ኣይከኣልን እዩ። ስለዚ ናብ ጥዕና ናይ ሓድነት ዘንጸባርቕ ሓድነት ናይ እምነት ክንበጽሕ እቶም ሓሙሽተ ውህበታት ናይ ኣገልግሎት ከዕጥቑና፣ በቲ እተዓጠቕናዮ መጠን ተግባር ኣገልግሎት ምህናጽ ስጋ ክርስቶስ እሙናት ክንከውን ናይ ግድን እዩ። ስለዚ ብቓል ኣምላኽ ክንህነጽ ሓንሳእ ሓንሳእ ዝፈለጥናዮ እዩ ዝመስለና። The more you know, you find out the more you don't know. The more you get deeper, the more you see you don't know. ስለዚ እናኣተኻ፣ እናዕሞቕካ፣ እናፈለጥካ፣ እናፈለጥካ፣ ድሕሪ ትፈልጥ ኮይኑ ዝስምዓካ ኣሎ፣ ብጣዕሚ እዩ ዘገርም። ሓንቲ ክትውስኽ ኣይትኽእልን ኢኻ። እዚ ጽምኣት ክህሉ ኣለዎ ማለት እዩ፣ ክትፈልጥ ብቓል ኣምላኽ። ኣሜን። ኣሜን፣ ኣሜን፣ ኣሜን። ስለዚ ቃል ኣምላኽ ንኹልና ተማሂርናሲ ኣብ ሓደ ሓሳብ፣ ኣብ ሓደ ልቢ፣ ኣብ ስሙር ዝኾነ ሓደ ዝኣፍና፣ ሓደ ዝቋንቋና፣ ሓደ ዝዘረባና፣ ሓደ ዝካየዳና፣ ሓደ ዝእምነትና ክንከውን ይግብኣና። ንሱ ድማ ብምንታይ ዝመጽእ? ብቓል ኣምላኽ፣ ብቓል ኣምላኽ እናተማሃርካ፣ እናጽናዕካ፣ ንቓል ኣምላኽ ግዜ እናሃብካ፣ እናመርመርካ፣ ነቲ ቃሉ ኣብ ልብኻ እናሰወርካ፣ እናሓተትካ፣ ንቓል ኣምላኽ ሜዲቴት እናገበርካ፣ እናስተንተንካ ንቓል ኣምላኽ ለይትን መዓልትን። ስለዚ ንቓል ኣምላኽ ኣብ ውሽጥና ኣእቲናዮ ከምዚ ክንከውን ከለና፣ ናብ ሕብረት እምነት ንመጽእ። እዚ ዓበየ ቃል ናብ ፍልጠት ወዲ ኣምላኽ ከዓ ንሓድር። ፍልጠት ወዲ ኣምላኽ እንታይ እዩ? ተማዓያ ትብል ተላ ናብ ሕብረት እምነት፣ ናብ ፍልጠት፣ እስኪ ንፍልጠት ኩላና? ኦኬ። ናብ ምፍላጥ ወዲ ኣምላኽ ክሳዕ እንታይ ንኸውን? ክሳዕ ንበጽሕ። ንኣምላኽሲ እንታይ ኢና ንገብሮ? ዝገርም። ሎሚ ምሽ ንፈልጦ? እ? ጽባሕ ከ እንታይ ንገብር? ንፈልጦ። እናፈለጥናዮስ ንፈልጥ። ብፍልጠት ኣምላኽ እንታይ እናኾንና ንኸይድ? እናዓበና ንኸይድ። ንኣምላኽ እናፈለጥካዮ፣ እናፈለጥካዮ፣ እናፈለጥካዮ ትኸይድ። ብዛዕባኡ ይዛረብ ዘሎ። ቅድም ግና ፍልጠት እትብል ኣብ መጽሓፍ ቅዱስ፣ ኣብ ትግርኛ ፍልጠት ምስ በልና ኣብኡ እያ ትውዳእ። ኣብ ናይ ግሪኽ ግን በብዓይነቱ ዝኾነ ብዛዕባ ፍልጠት ዝነግር ቃል ኣሎ። ክበርሃልና ምእንቲ ክንሪኦ ኢና ማለት እዩ። እዚ ፍልጠት ተተርጒሙ ዘሎ ኣብዛ ጽሕፍቲ እዚኣ ኤፒግኖሲስ እዩ ዝብል። ክልተ ዓይነት ፍልጠት እዩ ዘሎ። እቲ ሓደ ኦይዳ ይብልዎ፣ ፍልጠት ማለት እዩ። እቲ ሓደ ኸዓ ግኖስኮ ይብልዎ። ንሱ ኸዓ እንታይ እዩ? ፍልጠት ማለት እዩ። ኣብ መጽሓፍ ቅዱስ ከነንብብ ከለና ፍልጠት፣ ኣብ ኩሉ ፍልጠት፣ ፍልጠት እዩ ዝብሎ። ኣብቲ ናይ ግሪክ፣ ኣብቲ በኹር ጽሑፍ ኬድና ክንከይድ ከለና ግን ኣብ ገሊኡ ኦይዳ ኮይኑ ንረኽቦ፣ ኣብ ገሊኡ ኸዓ ግኖስኮ ኮይኑ ንረኽቦ። ክልቲኡ ፍልጠት እዩ። ኣብ ረቡዕ ዝነበርኩም ኣጸቢቕና ብዛዕባ እዚ ተዛሪብና ኣለና። ኦይዳ ዝብል ብዛዕባ ናይ ኣእምሮ ምርዳእ፣ በእምሮ ምስትውዓል፣ በእምሮ ምፍላጥ እዩ ዘመልክት። ተማሂርካ፣ ተነጊሩካ፣ በእምሮኻ ኣስተውዒልካዮ፣ ፈሊጠዮ ትብል። ሓደ ተደመሮ ሓደ ይኸውን ክልተ። ምስ ተምሃርካዮ ትፈልጦ። ሓደ ተደመሮ ሓደ ይኸውን ክልተ። ኣብ ኣእምሮኻ ትፈልጦ። ግኖስኮ ዝብል ግን ተማሂርካዮ ብሰሚዕካዮ ትፈልጦ ዘይኮነስ፣ ተሞኪርካዮ፣ ጥዒምካዮ፣ ተመኩሮኣዊ ፍልጠት እዩ። ተማሂርካዮ፣ ተነጊሩካ፣ ሰሚዕካዮ ኣብ ኣእምሮኻ ዘይኮነስ ብኡ ሓሊፍካ ጥዒምካዮ። ሎሚ ክንዝምር ከለና ዝከረኒ ነይሩ። ኣምላኽ ትማሊ ሰናይ፣ ሎሚ ኸዓ ሰናይ፣ ዘለኣለም ከዓ ሰናይ ኢኻ ኢልና ክንዝምር ጸኒሕና። ኣብ መዝሙር ዳዊት ንዑ ኣምላኽ ሰናይን ጥዑምን ምዃኑ ጣዕሙ ረኣዩ ከዓ ብለና። ሕጂ እታ ግኖስኮ ዝኾነት ፍልጠት እያ እዚኣ። ሕጂ ንዑ እግዚኣብሔር ሰናይ ምዃኑ ቴስት፣ ቴስት፣ ጣዕምዎ፣ ብምጥዓም ዝፍለጥ ፍልጠት ኣሎ። እዚ ብምጥዓም ዝፍለጥ ፍልጠት እዩ ኣብዚ ዝዛረበሉ ዘሎ ኣብዚ ሃዋርያ ጳውሎስ። ኢንካውንተር ጌርካ፣ ተራኺብካ፣ ሰሚዕካ ዘይኮነስ፣ ተነጊሩካ ዘይኮነ፣ ናይ ኣእምሮ ዘይኮነሲ፣ ኣሉ ክትብሎ ዘይትኽእል ብህይወትካ ዝሓለፈ፣ እወ ይፈልጦ ምስ በልካ፣ ዋላ ክትገልጾ ከማን ክሳዕ ዘይትኽእል፣ እፈልጦ እየ፣ እወ እፈልጦ፣ I know that I know that I know ማለት እዩ። እፈልጦ እየ። ንኣምላኽ እፈልጦ እየ፣ እወ። እንታይ ይመስል ወይ ከመይ ኢልካ ትዛረበሉ ነገር? ሕጂ እግዚኣብሔር ሰማይን ምድርን ፈጢሩ ኣብ ኣእምሮ ተምሃርክዎ ኣሎ። እግዚኣብሔር ንዘላለም ይነብር ኣብ ኣእምሮ ተምሃርክዎ ኣሎ። እግዚኣብሔር ፈዋሲ እዩ፣ እፈልጦ እየ። እግዚኣብሔር መሓሪ እዩ፣ እፈልጦ እየ። ክዛረበሉ እኽእል። ክርስትያን ምዃኑ ኣየድልየንን። ስምዑ ኣለኹም? እቲ ግኖስኮ ዝብል ግን ኢንካውንተር፣ ተራኺብካ ምስኡ ሕልፍ ዝበለ ነገር። ቅድሚ ሕጂ ነጊረኩም ኣለኹ ብዛዕባ ሓዊ። ሓደ ሰብ ግለጽ ተልካዮሲ ሓዊ እወ ቀይሕ እዩ፣ ፍሌም ኣለዎ፣ ሃልሃልታ ዝብል ዝመስል ኣለዎ፣ እንተቐሪብካዮ ከዓ ዘርስነካ ነገር ኣለዎ፣ ከምዚ ከምዚ ኢሉ ሓዊ ክነግረካ ክእል እዩ። ሓደ ግን ኣብ ሓዊ ነዲዱ እንድሕር ወፂኡ በሰላ ኮይኑ መፂኡ። እቲ ሰብ ሓደ ብዛዕባ ሓዊ ክዛረብ ዝጸንሐ፣ ከምዚ ከምዚ ክብለና ዝጸንሐ፣ እቲ በሰላ ኮይኑ ዝመጸ ምጽእ ምስ በለ ከይተዛረበ እንታይ ይብል? ነቲ ሓዊ ፈልጦ እዩ፣ ይፈልጣ። ንሓዊ ፈልጦ እዩ ምፍላጥ ጥራይ ዘይኮነስ ሓሊፍዎ፣ ተሞኪርዎ እዩ። እዛ ግኖስኮ ትብል ኣብ ዘፍጥረት 4ይ ምዕራፍ ጥቕሲ 1 ኣላ። ኣዳም ድማ ንሰበይቲ ሄዋን እንታይ ገበራ? ፈለጣ። ኣለልይዋ፣ ቁመና ኣፍንጫኣ፣ ጨጉራ ድዩ ዝብል ዘሎ? ፈለጣ ክብል ከሎ፣ ይፈልጣ ነይሩ። ፈሊጥዋ ክብል ከሎ፣ ኢንቲሜት ዝኾነ፣ more than mind፣ more than information፣ ካብ ኢንፎርሜሽን ሓለፍ ዝበለ ፈሊጥዋ። ዮሴፍ እብለና ማቴዎስ ምዕራፍ 1 ካብ መወዳእታ 25 ጥቕሲ። ንማርያም በኹሪ ወዳ ክሳዕ ትወልድ እንታይ ገበራ? ኣይገበራን? ኣይፈለጣን። ኣየለለያን ማለት ኣይኮነን። ኢንቲሜሲ ዝኾነ ሪሌሽንሽፕ ኣይተገበረን። ሰለስተ ጥቕሲ ከነንብብ ኢና። ኢንካውንተር ንሰብ ማዕረ ክንደይ ከም ዝልውጦ። ሎሚ ቃል ኣምላኽ ዝደልየና ዘሎ not knowledge of mind፣ ናይ ኣእምሮ ምፍላጥ ዘይኮነሲ ሕልፍ ዝበለ ተመክሮኣዊ ፍልጠት እግዚኣብሔር ኣብ ነፍሲ ወከፍና ይደሊ ኣሎ። ተመክሮኣዊ ፍልጠት ዘለዎ ዘረባ የድልዮ እዩ። ኣብ መልእኽቲ ዮሃንስ ክንመሃር ከለና ናይ ረቡዕ ትመሃሩ ዘለኹም፣ እግዚኣብሔር ንሱ ጻድቕ ምዃኑ ትፈልጡ እንተኾንኩምሲ ጽድቂ ዝገብር ካብኡ ከም እተወልደ ፍለጡ እዩ። እግዚኣብሔር ጻድቕ ምዃኑ ትፈልጡ እንተኾንኩም፣ ኤክስፒሪየንስ ጌርኩሞ ብኣኹም ሓሊፉ እንተኾነ፣ do you test it? ኣብ ዘፍጥረት 32 ምዕራፍ ተመሊስና ክንርኢ ከለና፣ ያዕቆብ ናብ ላባን ጸኒሑ ክምለስ ከሎ ናብ ሓዉ ኣብ መንገዲ ክኸይድ ከሎ፣ ኣብ 32 ምዕራፍ ኣዝዩ ፈረደ፣ ጃጅዩ። ሕነ ክፈድየኒ እዩ ሓወይ ኢሉ። ከይመውት ፈሪሑ በታ ለይቲ እቲኣ ንኹሎም ኣፋንይዎም በይኑ ኣብ በረኻ ሓደረ ይብለና። ምሸት፣ ሃሌሉያ፣ ምሸት እስኪ ንበል። ከምዛ ምሸት እዚኣ ንኹልና ትኹነና። እዛ ምሸት እዚኣ ምሸት ምስ ኮነ ሙሉእ ለይቲ መልኣኽ ኣምላኽ ክቃለሱ ሓደረ። ክቃለስ ሓዲሩ። ክቃለስ፣ ክቃለስ ምስ ሓደረ፣ መን ኢኻ ስምካ? ያዕቆብ እየ ሽመይ። ድሕሪ ሕጂ ሽምካ እስራኤል ክኸውን እዩ። ድሕሪ ምሕኾልትኻ እንታይ ገይርዎ? ተንኪፍዎ። ምሕኾልትኻ እንታይ ኮነ? ተቋጸ። ታሪኽ ናይ ያዕቆብ ክሳብ እዛ ሰዓት እዚኣ ኣዝዩ ዘገርም ናይ ኢንፎርሜሽን ፍልጠት ጥራይ ነይርዎ። ኣምላኽ ኣቦታተይ፣ ኣምላኽ ኣብርሃም፣ ኣምላኽ ኣቦታተይ፣ ኣምላኽ ይስሐቅ። ንኣብርሃም ኪዳን ዝኣተኸሉ ሽዑ ዝጸለያ ጸሎት ኣላ ኣብ 32 ዘክረኒ፣ ካብ ሓወይ ኣድሕነኒ። ድሕሪ እዛ ሰዓት እዚኣ ግን ኣምላኸይ ይብሎ። I know I have an experience፣ ጥዒመዮ። ሕጂ ግና ረኺበዮ እየ። ኣብኡ እንታይ ይብሎ? ንእግዚኣብሔር ገጽ ንገጽ ርእየዮ፣ ነፍሰይ ከኣ እንታይ ኮነት? ድሒና ተረፈት እዩ። ድሒና። መዓስ? ኣበየናይ ፍልጠት? ኣብቲ ግኖስኮ ዝኾነ ተመክሮኣዊ ፍልጠት። ያዕቆብ ካብዛ ሰዓት እዚኣ ጀሚሩ እቲ ተመክሮኣዊ ፍልጠት ዘሎ ኣሕዋተይ ክነግረኩም፣ ሽዑ ንሽዑ ኣብ ኣካይድኡ ይፍለጥ እዩ። ያዕቆብ ክኸይድ ከሎ ከምቲ ናይ ቀደም ኣይኮነን ነይሩ ካይዱ፣ ምሕኾልቱ ተቖጺሉ ድዩ ካይዱ ተለዊጡ፣ ገለ ዝረኸቦ ምዃኑ ይፍለጥ። እንታይ ደኣ ረኺብዎ ያዕቆብ ይበሃል። ምስ ገለ ተራኺቡ ኣሎ። ገለ ረኺብዎ። ከም ቀደሙ ኣይኮነን። There is encounter። ግኖስኮ ዝኾነ ተመክሮኣዊ ፍልጠት ምስ ኣምላኽ ረኺቡ፣ ህይወቱ ኸኣ ተለዊጣ። ኣካይዱ ተቐይሩ፣ ቋንቋኡ ተቐይሩ፣ መገዱ ተቐይሩ፣ ኩሉ ነገሩ ተቐይሩ። ሰከንድ ሃንድ ኣይኮነን ሕጂ ዝፈልጦ ንእግዚኣብሔር፣ ፈርስት ሃንድ እዩ ዝፈልጦ። ፈርስት ሃንድ። ንኣምላኽ ክንፈልጦ ንኽእል ኢና ብኢንፎርሜሽን። ንኣምላኽ ክንፈልጦ ንኽእል ኢና ብኣእምሮ። ኣምላኽ ግን ሕልፍ ዝበለ ብተመክሮ ክንፈልጦ። ንዑ እግዚኣብሔር ሰናይ ምዃኑ ጥዓሙ፣ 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 ጥዓሙ። ቴስት፣ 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 ቴስት። ለውጢ ዘምጽእ ተመክሮኣዊ ለውጢ፣ ተመክሮኣዊ ፍልጠት እዩ። ድሕሪ እንተ ደኣ ርኢና መጽሓፍ ቅዱስ ከነንብብ ከለና ኢሳያስ ምዕራፍ 6 ንርኢ። ኢሳያስ ካብ ምዕራፍ 1 ክሳብ ምዕራፍ 5 ነቢ እዩ። ይዛረብ ነይሩ እዩ ትንቢት። ንጉስ ዑዝያ ንጉስ ኣብ ዝነበረሉ እስራኤል ኩሉ 52 ዓመት፣ 52 years፣ እስራኤል ብምሉኡ ክሳብ ኤፍራጥስ ብምሉኡ እናገዝአ፣ መን ከም ኡዝያ እናተባህለ ልዕል ዝበለ ቦታ ዝሓዘ፣ ሰላም ዘለዎ፣ ኢኮኖሚ ፕሮስፐር ዝነበረሉ ኡዝያ እንተኸይዱና እንታይ ክንከውን ኢና? ኡዝያ ሰላም ዘምፅኣልና ናይ ሰላም ንጉስ ኡዝያ ፕሮስፐር ዝገበረና ዓብዪ ነገር ኮይኑ ተራእዩ ነይሩ፣ ተሰቒሉ ነይሩ ኡዝያ። ምንም በደል እንተገበረ ኣብ ዕፁው ማዕፆ እኳ እንተተዓፅወ ክሳዕ ዝመውት ይገዝእ ነይሩ። ዘገርም። ኡዝያ ምስ ሞተ፣ ምስ ተኣልየ፣ ኡዝያ ሞይቱ። እቲ ተስፋ እስራኤል ሞይቱ። እቲ ዝእመንዎ ሞይቱ። ኢሳያስ ዝተደገፍዎ ሞይቱ። ዲፕረስድ ኮይኑ ኢሳያስ። ድሕሪ ደጊም ኡዝያ ድሕሪ ሞይቱ ደኣ እስራኤል እንታይ ክኸውን እዩ? ከመይ ክኸውን እዩ? ኣበይ ክንከይድ ኢና? መን ኮን ክመጽእ እዩ ኢሉ ተጨኒቑ። እታ ሓንቲ ዘላቶ ክጽሊ ኣብ ቤት መቕደስ ምስ ከደ፣ ልክዕ ምስ ኣተወ፣ ኡዝያ እኳ ካብ ዝፋኑ እንተኸደ ካብ ዝፋኑ ዘይወርድ ኣምላኽ፣ እግዚኣብሔር ጎይታ ሰራዊት ግና ኣብ ዝፋኑ ተቐሚጡ ረኣኽዎ። ኣብ መቕደሱ ርእይዎ ንእግዚኣብሔር። ርእይዎ፣ ክብሪ እግዚኣብሔር ሽዑ ርእይዎ፣ ጥዒምዎ ሽዑ። ኣብኣ እዩ እታ ግኖስኮ ዝኾነ ፍልጠት ዝረኸበ ኢሳያስ ኣብ ምዕራፍ 6። ካብ 1 ስጋዕ 5 ይነበረን። ካብ ኣብኣ ምስ ረኸቦ እንታይ ኢሉ? ንክብሪ እግዚኣብሔር ርእየዮ፣ ንያሃዌ ምስ ክብሩ ርእየዮ። እንታይ ክኸውን እየ? ጠፋእኩ፣ ወይለይ። ኣነ ርኹስ እየ፣ ከናፍረይ ርኹስ እዩ። ኣብ ከናፍሩ ዝረኸሰ ህዝቢ ማእከል ከኣ ይነብር ኣለኹ፣ ሞትኩ፣ ጠፋእኩ። ኣንታ፣ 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 ንኢሳያስ ዝረኸበ ሓዊ ሎሚ የለን። ጉጤት ሒዙ መልኣኽ ድማ መጸ፣ ሓዊ ሃልሃል ዝብል ሓዊ ዝረሰነ ሒዙ መጸ። ኣፈይ ድማ በቲ ሓዊ ተንከፈኒ። It's a new experience። ተመክሮኣዊ ፍልጠት፣ ግኖስኮ ዝኾነ ፍልጠት። ካብታ ሰዓት እቲኣ ድማ ንመን ክልእኽ? ቅድሚ ሕጂ እግዚኣብሔር ኣይለኣኸን ድዩ? ሕጂ ግን ኢሉ ንመን ክልእኽ? ከመን ክኸደለ ኢሉ። ኣነ ድማ እኔኹ ሕጂ ተዳልየ። I know that I know። ብዛዕባ እንታይ ይዛረብ ከም ዘለኹ፣ ከመይ ከም ዝኸውን ሕጂ ግን ይፈልጥ እየ ኢሳያስ። እነኹ ለኣኸኒ። ተመክሮኣዊ ፍልጠት ኣብ ህይወት ወዲ ሰብ ለውጢ የምጽእ። እቲ ንኹሎም ክርስትያናት ዘሳድድ ዝነበረ ጳውሎስ፣ እቲ ኖሌጀብል ፐርሰን ዝኾነ ጳውሎስ፣ ናይ ሕጊ ምሁር ዝኾነ ቃል ኣምላኽ ዝፈልጥ ጳውሎስ፣ ቤተ ክርስቲያን ዘሳድድ ዝነበረ፣ ሓንቲ መዓልቲ ናብ ደማስቆ መገዲ ክኸይድ ከሎ ግና፣ ድንገት እቲ ከባቢኡ ጸዳል ብርሃን መጺኡ ከቢብዎ። ኣብቲ ግዜ እቲ ኸዓ ጎይታ ፊት ንፊት ተራኺብዎ። ካብቲ ተወጢሕዎ ዝነበረ ፈረስ ወዲቑ። ምናልባት መጽሓፍ ቅዱስ ፈረስ ትብሉ ትብሉ ኣብቲ ፊልም ዝረኣኹም ወዲቑ። ጎይታይ መን ኢኻ? ኣነ እቲ ተሳደም ዘለኻ የሱስ እየ። ሽዑ እንታይ ኢልዎ? ጎይታይ፣ ጎይታይ። ኣነ እውን ከምኡ ይብለኒ ነይሩ። ሕጂ ግን ሳምቲንግ ገለ መጺኡ፣ ጎይታይ፣ እንታይ ክገብር ትደልየኒ? ኮንቨርዥን ናይ ጳውሎስ ኣብ ምዕራፍ 22 ኣብ ዝተፈላለየ ቦታ ክንርኢ ከለና፣ ብቐትሪ ጸሓይ ከላ፣ ኦ ንጉስ ኣግሪጳ፣ ብድንገት ካብ ሰማይ ብርሃን መጺኡ። ንምንታይ ትሰጎኒ ዝብል እዮ። How could I deny Jesus? I know that I know. I have seen him. ርእየዮ እንዴ? ርእየዮ፣ ጥዒመዮ፣ ክብሩ ብኣይ ሓሊፉ እዩ። I cannot say, I cannot deny Jesus. ክክሕዶ ኣይክእልን እየ። ዘረባይ ክልውጥ ኣይደልን እየ። ዝፈልጦ ነገር ኣሉ ክብሎ ዘይክእል ኣብ ውሽጠይ ዝኾነ ነገር ኣሎ። Completely 180 degree ዝልውጥ፣ ዝቕይር ተመክሮኣዊ ፍልጠት። ኣቲቱድ ዝቕይር ተመክሮኣዊ ፍልጠት ኣሎ። ኣቲቱድ ናይ ጴጥሮስ ዝክሩ ተኾንኩም፣ ንኣይሁዳውያን ጥራይ እተላእከ እዩ ዝመስሎ ነይሩ። ዝድሕኑ መን ጥራይ መስሎ ነይሩ? ኣይሁድ። መንፈስ ቅዱስ ተመሊኡ። ዳሕራይ ርእይዎ ጎይታ፣ ኢንካውንተር ገይርዋ። ጾም ጾሙ እናጸለየ ከሎ ብድንገት ኣብ በሪኽ ቦታ ኣብቲ ሩም ኮይኑ እናጸለየ ከሎ ድንገት ተመሰጥኩ ይብል። ብኣርባዕተ ዓለባት ተታሕዘ ኸዓ መጸ። ኣብኡ ኸዓ እንተረኣኹ ዝኾነ ዓይነት ዝብላዕ ርኹስን በብዓይነቱ እንስሳን ነበረ፣ በሊዐዮ ዘይፈልጥ። ጴጥሮስ ተንስእ፣ ሓሪድካ ኸዓ እንታይ ግበር? ብላዕ። ግን ብላዕ ደኣ። ብላዕ። ርኹስ እንድዩ። እቲ ጎይታ ዝቐደሶ ሰብ እንታይ ኣይግበሮ? ኣየርክሶ፣ ቀዲስዎ እዩ። ኢንካውንተር ኣብኣ ምስ ገበረ እንታይ ኮይኑ? ነቶም ርኹሳት ዝብሎም ዝነበረ ክቕበሎም ጀሚሩ። ኢንካውንተር ዘለዎ ሰብ ኣብ ህይወቱ እንታይ ይገብር? ለውጢ የምጽእ። ብፍልጠት ኣምላኽ ክትዓብዩ ክብለና ከሎ ሕጂ ኣብ ኤፌሶን ንኣምላኽ ብኤክስፒሪየንስ እናፈለጥናዮ፣ ሕጂ ኤክስፒሪየንስ ጌርና ፈሊጥናዮስ፣ ተመክሮኣዊ ፍልጠት እናፈለጥናዮ፣ ተመክሮኣዊ ፍልጠት ዘለዎ ሰብ ስኢሉ ደኣ ብክሳዱ ዝሓልፍ እምበር ኣይክሕድን እዩ። ሕጂ ጎይታ ዝደልየና ዘሎ ነፍሲ ወከፍና ተመክሮኣዊ ፍልጠት ክህልወና፣ ናይ ኣእምሮ ፍልጠት ጥራይ ኣይኮነ። እዚ ናይ ኣእምሮ ፍልጠት ክወርድ ኣለዎ ብልቢ፣ ኣብ መንፈስ ክኣቱ ኣለዎ። ምስ ኣምላኽ ክንራኸብ ክንጋጠም ክንክእል ኣለና። ኣምላኽ ክበጽሓና ክኽእል ኣለዎ፣ ክትንክፈና ክኽእል ኣለዎ። ክንትንከፍ ኣለና፣ ዝተተንከፈ ሰብ ይፍለጥ። ስለዚ ኤክስፒሪየንስ ዘለዎ ኖሌጅ ክንፈልጥ። ኣምላኽ ይመስገን። ስለዚ ሃዋርያ ጳውሎስ እንታይ ኢሉ? ብሓቂ ስለቲ ብሉጽ ፍልጠት ክርስቶስ የሱስ ጎይታ ኢለ፣ ብሓቂ ስለቲ ብሉጽ ፍልጠት ክርስቶስ የሱስ ጎይታ ኢለ፣ ስሊኡ እዚ ኩሉ እተወጻዕኩ፣ ኩሉ ከም ወጽዓ ቆጽሮ፣ ከም ጓሓፍ እቆጽሮ ኣለኹ። ብዝኾነ ኮይኑ ናብ ትንሳኤ ምዉታት እንተ ኣርከፍኩ ኢለ፣ ሞቱ እናመሰልክዎ ንኡና ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ፣ ምእንቲ ክፈልጥ ኤክስፒሪየንስ ክገብሮ፣ ኩሉ ከም ወጽዓ ቆጽሮ ኣለኹ። ኣነ እቲ ንኡ ክኸውን ክርስቶስ የሱስ እተረኸብኩ ምእንቲ ክረኽቦ ንቕድሚት እደፍእ ኣለኹ እምበር፣ ቅድሚ ሕጂ ከም ዝረኸብኩዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን። ኣሕዋተየ፣ ኣነ ብርእሰይ ከም ዝረኸብኩዎ ኣይመስለንን ኣሎ። ሓደ ነገር ደኣ ኣሎኒ። ኣብ ድሕረይ ዘሎ እናረሳዕኩ፣ ነቲ ኣብ ቅድመይ ዘሎ እናተመጣጠርኩ፣ ኣብቲ ሕጹጽ ዕላማ ኣቢለ ናብ ዓስቢ ዓወት ይምርሽ ኣለኹ፣ ይኸይድ ኣለኹ እዩ። ሃሌሉያ። ኣብ ኤፌሶን ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ፣ ኣዒንቲ ልብኹም በሪሁ ተስፋ ጽዋዕኹም እንታይ ምዃኑ፣ ኣብቲ ርስቲ ክብሩ ኣብ ቅዱሳን እንታይ ምዃኑ ክትፈልጡ እጽሊ ኣለኹ። ክትፈልጡ፣ ክትፈልጡ፣ ክትፈልጡ ኢልዎ ዘሎ ኣሕዋተይ፣ እንተ ደኣ ርኢናዮ ግኖስኮ ዝብል ተመክሮኣዊ ፍልጠት ክህልወኩም እጽሊ ኣለኹ። ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማን ኣብ ሰማያት ምስ ኣቐመጦ፣ ኣብታ ትመጽእ እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልታትን ሓይልን ጎይትነትን ዝስመ ዘበለ ስም ምስ ኣልኣሶ፣ ነቲ ሕልፊ ዘለዎ ዓቢ ሓይሊ ኣባና እንኣምን ዘሎና፣ ከም ስልጣን ሓይሊ ኣብ ክርስቶስ ዝገበሮ ግብሪ ንኣኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ። You have to experience the power of the Holy Spirit። መንፈስ እግዚኣብሔር፣ እቲ ንክርስቶስ ካብ ምዉታት ዘተንስአ ሓይሊ ኣባኻትኩም ከኣ እንታይ ክኸውን? ክኣቱ፣ ክትጥዕምዎ፣ ክትጥዕምዎ፣ ክትፈልጥዎ ይደሊ ኣለኹ ኢሉ። ንብዘሎ ኸኣ ኣብ ትሕቲ ኣእጋሩ ኣውጽኦ፣ ኣብ ልዕሊ ኩሉ ርእሲ ምእንቲ ክኸውን ድማ ነታ ማሕበር ወፈዮ። ንሳ ኸኣ ስጋኡ ነቲ ኩሉ ናብ ኩሉ ዝመልእ ምልኣቱ እያ። ሃሌሉያ። ኣሜን። ኣብ ቆሎሴ እውን እንተንብብና፣ ስለዚ ንሕና ኸኣ ካብታ ዝሰማዕናላ መዓልቲ ጀሚርና በቲ ፍልጠት ፍቓዱ ብኹሉ መንፈሳዊ ጥበብን ኣእምሮን መልኣኩም ምእንታኻትኩም ጸሎት ኣየብኮርናን። ሰናይ ግብሪ ዘበለ ኩሉ ፍረ እናፈረኹም፣ ፍልጠት ኣምላኽ እናዓበኹም፣ ብፍልጠት ኣምላኽ እናዓበኹም፣ ብኹሉ ንእግዚኣብሔር ባህ ከተብሉ፣ ንእኡ ብቑዓት ኮንኩም ክትመላለሱ ንጽሊ ኣሎና ይብል። እዛ ፍልጠት ትብል እግዚኣብሔር ብኣኣ ንፈልጦ እሞ ተመክሮኣዊ ፍልጠት ክህልወና ይደሊ። ኣብ ኤፌሶን ተመሊስና እንተረኣና፣ ወዲ እዚ ብኸምዚ ዓይነት ዝጀመረ ፍልጠት ወዲ ኣምላኽ ብተመክሮኣዊ ፍልጠት ብኸመይ ከም ዝቕጽል እዩ ዝምህረና ዘሎ። ፍልጠት ወዲ ኣምላኽ ኢልዎ ዘሎ ኣብ መላእ ዘመንና እናማዕበለ ዝኸይድ ጉዕዞ እዩ እምበር፣ ብሓንሳእ ዝብጻሕ ነገር እውን ኣይኮነን። በቶም ሓሙሽተ ውህበታት ናይ ኣገልግሎት ነቶም ቅዱሳን ብኣገባብ ምስ ኣዕጠቕዎም፣ እቶም ቅዱሳን ነቲ ግብሪ ኣገልግሎት ድልዋት ይኾኑ። እቶም ቅዱሳን ነቲ ግብሪ ኣገልግሎት ምህናጽ ስጋ ክርስቶስ እሙናት ኮይኖም እንተገበርዎ ድማ፣ እታ ማሕበር ናብ መንፈሳዊ ብስለት ኣቢላ ትህነጽ። እታ ማሕበር ናብ መንፈሳዊ ብስለት ኣቢላ እንተተሃኒጻ ወይ ክትህነጽ ከላ ድማ፣ እቶም ቅዱሳን ናብ ሕብረት እምነት፣ ፍልጠት ወዲ ኣምላኽ እናዓበዩ ይኸዱ ይብለና። ኣምላኽ ይመስገን። ስለዚ ንኣምላኽ እናፈለጥናዮ ንፈልጦ፣ እናፈለጥናዮ ንፈልጦ። ኣምላኽ ንኣኻስ መን እዩ? Do you know God? ኣምላኽካ ትፈልጦ ዲኻ? መን እዩ? መን እዩ ኣምላኽ ንኣና? ንፈልጦ ዲና ንኣምላኽና? ንፈልጦ ኣምላኽ ክፍለጥ ይከኣል እዩ ማለት እዩ። እናፈለጥካዮ፣ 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 እናፈለጥካዮ ኢኻ ትኸይድ። ክብሪ ንጎይታ ይኹን። ኣሜን። ጎይታ ይሓግዘና። ኣሜን። ዋው፣ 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 ዋው። ኣነስ ደልየ ኣለኹ እዛ ተመክሮ ኣፍልጦ። መመሊሰ ደልየ ኣለኹ። ኣብ ህይወተይ ዘይርስዖ ምልክት ዝገብረሉ ግዜያት ኣሎ፣ ዘይርስዖ እግዚኣብሄር ዝረኸበኒ ተመክሮ ፍልጠት ብህይወተይ ዝሓለፈ። ኩሉ ግዜ ኣሎ። ክትድሕን ከለኻ ተመኮርካዮ፣ ብድሕሪኡ እውን እናተመኮርካዮ፣ ብድሕሪኡ እውን እናተመኮርካዮ፣ እናዓበኻ፣ እናዓበኻ፣ እናዓበኻ ኢኻ። እዚ ኸዓ ርእስኻ ብምሃብ እዩ ዝመጽእ። ርእስኻ ክትህብ ኣለካ። ርእስኻ ንምንታይ ክትህብ ኣለካ? ንጸሎት። ርእስኻ ንቓል ኣምላኽ ክትህብ ኣለካ። ርእስኻ ንኡ ንምምላኽ ክትህብ ኣለካ። ሽዑ ተመክሮ ፍልጠት ይመጽእ። እናዓበየ እኮ እዩ ዝኸይድ። ርእስኻ ከይሃብካ ግን ኣይርከብን እዩ። ስለዚ ግዜና ሂብና ጎይታ ብቓሉን ብመንፈሱን እናደለናዮ ክንቀርብ ከለና ተመክሮ ፍልጠት ካብ ኣምላኽ ንረክብ ኢና። እስኪ ኣብኡ ረኺብኩም ክትምስክሩ ዝቐረባ ግዜ ተስፋ ይገብር።